እቶም ናብታ ናተይ ዝገዓዙ ኦፕሬተራተይ ባርህ ኣሎ፣ ቤት ጽሕፈት ፕሬዚደንት ኣብርሃም ወዲ ስዩም ዝበሃል ኣሎ። ጨቐቅድሜና መኮንን ገብረኣብ ኸይድ ነይሩ፣ ንእሽተይ ማኪና ቶዮታ ሒዙ። ነቲ ኣውቲስታ መን እዩ እዚ ኢለዮ። መኮንን ገብረኣብ እዩ ዘኒ ቅድሞ ኢለዮ። ንመኮንን ገብረኣብ ሕልፍ ኢልና ቀዲምናዮ እትው ክንብል ተተኩሳ ፋሕፋሕ ቢልሃና ማለት እዩ። ንመኮንን ንጥርጣር ሃሪምዋ ማኪኑ፣ እቲ ኣውቲስታ ብኸቢድ ተወጊኡ። ሰለስተ ኦፕሬተራት ናይ ውጩ ምሳይ ነይሮም ተሰዊኦም። ኣነ ከቢድ ማህረምቲ ተሃሪመ። እዚ ሕጂ ነቲ ስራሕ ኣዝዩ በዳሂ ገይርዎ። ምኽንያቱ ናይ ሙሉእ ግንባር መልእኽቲ ክትቅበል፣ ክትፈትሕ፣ ካብ ላዕሊ ዝመፀ መልእኽታት ክትኣሽሙ ክትገብር፣ እቲ ፅዕነት ኣባይን ኣብ ወዲ ምስግናን፣ ወዲ ምስግና ናይ ዓባይ ሬድዮ ነይሩ፣ ኣነ ኸዓ ናይ 77 ኦፕሬተር እየ ነይረ። ውግእ ኣርዓኖን በርሓለን። ድሕሪ እዚ ሕጂ ወዲኢታይ ንዓይ ንማናጃን እዩ ዝፅዋዓና፣ ማናጃ ንዓና ይብለኒ ይብሎ። ፅዊዕና ኣሎ ወዲኢታይ፣ እንታይ ከም ዘለና ይፈለጥናን ኣለና ብለኒ። ተተሓሒዝና ንኸይድ ምስ ማናጃ። እሞ ሓንቲ መደብ ክህበኩም እየ ብለና፣ ሕራይ ንብሎ። ቁሩብ ነተን ሓይልታት መንከሲ ግበሩለን መፅናዕቲ ክትገብሩ ንብሎ፣ ሕራይ ኢልና ንብገስ። ናብቲ እሱ ኣፈንቦ ስለ ዝነበረ ንውሽጢ ቁሩብ መኪና ገይሩ ሓጊዝና ነተን ታንክታት ነበሮ። ማናጃ የማን ይሕዝ ሓንቲ ጉጅለ ሒዙ፣ ኣነ ከዓ ብማእከል ናይቲ ጎልጎል ከዓ ጌርና ንኸይድ። ኣብዚ ሰዓት እዚ ሕጂ ሰብ ናይ ስለያ፣ ንሕና ኣብ ስለያ ኣይኮንናን ዘለና። ወዲ ዓይነይ ንድሕሪት ስለያ ገለ ኣባላት ሒዙ ስለ ዝኸደ ነተን ስለያ ኢና ክንመርሕ ንኸይድ ዘለና። ነተን ስለያ ሒዝናያ ሕጂ ንኸይድ፣ ትኺልና ንኣቱ። ድፋዓት ናይ ጸላኢ ንረክብ፣ ንዑ ንየማን ንጸጋም ገዲፍናዮ ብየማን ንጥወ። ብየማን ምስ ጠወና ማእከል መዓስከር ናይ ጸላኢ ንኣቱ። ኣቲና ኣብ ውሽጢ መዓስከር ንጸላኢ ኣተሓሕዙ ገለ ርኢናዮ ኩሉ በዚኣን በዚኣን ኢልና ነቶም ናይ ስለያ በዚኣ እስኻ ክትመርሕ ኢኻ፣ እስኻ በዚኣ ክትመርሕ ኢኻ ኢልና ቦታታት ነትሕዞም። ኣብቲ ቦታታት እንታይ ሕጂ ነይሩ? ዕጡቓት ናይ ጸላኢ ከም ዝንብሎ ዘለና ነይሮም እዮም። ጸላኢ ከዓ ንዕኦም ከዓኒ ከም ናቱ ገይሩ ወስዶም ስለ ዝነበረ ብዙሕ ኣቓልቦ ይገብረሎምን እዩ። ኣብቲ ማእከል መዓስከር ምስ ኣተና፣ እቲ ናቶም ተመሳሲልና ኩፍየት ጌርና ኢና፣ ክሹኽ ተዓጢቕና ኢና፣ ኣርባዕተ ሰብ ኢና። ኣብኡ እቲ መሰልና ሕጂ ሓደ ዓፋር ይርእየና፣ ንሕና ክርእየና ኢልና ይሓሰብና፣ መንጎ ኣትኺሉ መጺና፣ ምስ መጻና ክንሕዞ ክኢልና ሒዝናዮ። ብረቱ ክንሕድጎ ተዘለና ብረቱ ኣይህበኩምን እየ ኢልና። ዋ፣ ብረት ደኣ ክትህብ ኢኻ። ሽዑ ወጠጥ ኮይኑ፣ ቅድሚኣ ግን ተኩሱ ነይሩ ባዕሉ እሱ። ንዓና ከፈራርሃና ተኩሱ ነይሩ። ምስ ተኮሰ ኢና ካብዚ ኢና ሕጂ እታ ብረቱ ንሕድጎ። ብረቱ ሕጂ ግና ንዓና ይተልና ምኻድ ኣቢ። ደፊእና ደፋፊእና እታ ብረት ተተኩሳ ስለ ዘላ ጸላኢ ኸዓ ገለ ክገብር ስለ ዝኽእል ኢልና ካብኡ ኣሊና ኣብ ሓደ ቦታ ስንጭሮ ንወስዶ። ምክትታል ናይ ጸላኢ ንገብር፣ ጸላኢ ዋላ ሓንቲ ኣሽሙ ይገበረን። ድሕሪ እዚ ሕጂ ኩሉ ቦታታትና ወዲእና ኢና፣ እቲ መጽናዕትና ወዲእና ኢና፣ ክስራሕ ዝግብኦ ወዲእና ኢና፣ ታንክታት ብየን ክኣትዋ ከም ዝኽእላ ወዲእና ኣለና። ወዲእና ስለ ዘለና ነዚ ዓፋር ሒዝናዮ ንመጽእ። ትኺልና መጺና ኣብ መንጎ ብረተይ ትህቡ እንተኾንኩ ሃቡኒ፣ ሕደይ ተኾኑ ግን ኣይከይድን እየ ብለና። እታ መርፍእ ኣውፅእ ኣቢልና እንካ ብረትካ ንብሎ። ዘብዘብ እንዳለ ትኺሉ ምሳና ሒዙ ጥዕይቲ ብረት ሒዘ ኣለኹ እዩ ዘሎ፣ መርፍእ ሕዲግናያ ስለ ዘለና ትኺሉ ይኸይዱ። ድሓር እንዳተረድኦ፣ እንዳተረድኦ፣ እንዳፈርሀ ቁሊሕሊሕ እንዳለና ገለ መፅእ፣ እታ ትውዲ ንዓና ጥራይ ሕጂ ገለ ኢልና ትኺልና ሒዝናዮ። ኣፈንቦ ምሸት ከባቢ ሰዓት 9 ዲና ገለ ንኣቱ። እቱ መስበልና ምፅእ መሰልና ወዲእታይ መጢኹም ብለና። እወ፣ ከመይ ኢልና ከምዚኣን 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 ኣሎ። እንተ ደኣ እዩ ዝብለና። እወ፣ እዚ ደኣ ካብ ምሽቱ መስመር ጸላኢ ኣውፂእናዮ ንብሎ። ዋእ! እንታይ ገይሩ? ከምዚ፣ ከምዚ፣ ከምዚ ገይሩ። ብረት ከ ኣለዎ። ጽቡቅ ጌርኩም። ጓዕ ብሎ ኣይለክመኩም፣ ጓዕ ካብ ጸላኢ ኣይተቃላዕኩም ገለ ብለና። ኣረክብ ኣቢልና እሞ ደሓን ንግሆ ንራኸብ። ኣሰላልፋ ከኣ ነቶም ሓለፍቲ ክንነግሮም ስለ ዝኾንና ንግሆ ንራኸብ ብለና፣ ሕራይ ንብሎ። ካሪካረ፣ ዕዱ ውዒሉ መጽእ ምሸት። ምጽእ መሰለ፣ ንሕና ደቂስና ኢና ንግሆ ርኽብ ነብል። እዚ ዓፋር ደምጸናዮ፣ ካሪካረ ዝለኣኾ ናብቲ መስመር ጸላኢ ከይትዋግኡ ድብል ኮይኑ ጸኒሑ፣ ወዲ እታ ሕጂ ምጽእ ኢሉ፣ ኣታ ከምዚ እንዲ ኮይኑ ደኣ ገለገለ ብልና ንስሕቕ ኩላና። ሓቁ እንዲ ተሪርና ደኣ ክትብሉ ይብል። ሕጂ በቲ ታራ ናይ ካሪካረ ማለት እዩ። እሱ ኸዓ ልክዕ ከምቲ ናትና ተልእኾ ሒዙ ጸኒሑ፣ ካብኡ ኸዓ ሒዝናዮ ወጺና። ኣብ ኣርዓኖ ብርዓኖ ኩሉ ተጸኒዑ እዩ። ብዓቕሙ ኸዓ እቲ ስለያ ኣሃታትናኹም ካልእ ሓበሬታኹም ጽፉፍ መጽናዕቲ እናገበረ እዩ ዝኸይድ። ሕጂ ክንደይ ታንኪ ሒዙ ከም ዘሎ ጸላኢ ኣብ ኣርዓኖ ብርዓኖ ንፈልጦ ነርና ብቁጽሪ። መጥቃዕቲ ወሲድናኡ ፈለማ ቁሩብ ከትክል ክከላኸል ፈቲኑ፣ ድሓር ግን ፋሕ ፋሕ ቢልናዮ፣ ድቃጸላ ቃጺልና ዝተሓዛ ታንክታት ሒዝናዮ። ተፈቐድናዮ እንተን ታንኪ ሓንቲ ታንኪ ጠፊኣ ስኢናያ። ካብቲ ዝተባህለና ቁጽሪ ሲ ዘየላ። ወይ ተሓቢኣ ተሪፋ ኣላ ወይ ገለ ብምባል እቲ ከባቢ ከዓ ኣርዓኖ ብርዓኖ ምስ ወዳእኻ ብርኽ ዝበለ ስለ ዝኸይድ እምኒ እዩ፣ ኣሰር ኣየርእየካን። ኣሰር ናይቲ ታንክ ከዓ ስኢና ንዝቕፅል። ድሕሪ ክንደይ ሕጂ ኣብቲ ክሳድ ኮይና ተኸሸፍና፣ እቲ ታንከኛ ሚኒሞ ገይሩ ነታ ታንኪ ካብ ጽርግያ ኣውፂኡ ኣብ ሓደ ሩባ ህጉም ከውሒ ኣውእትይዋ እታ ታንኪ። ብኣሰር ከድና ረኺብናያ እታ ታንኪ ማለት እዩ። ድሕሪ እዚ ንዋዲና ንወርድ። ግን ቅድሚ እቲ መጥቃዕቲ ምጅማሩ ንሕና ንውደብ ስለ ዘለና ጉጩ ኣኪቡ ሓንቲ ፓራ ኮማንዶ ናይ 96 በዓል በለዛን ቀሺ ማሩ ዘለዋ፣ ካልኣይቲ ፓራ ኮማንዶ ናይ 85 ማናጃን ወዲ ማናን ዘለዋ፣ ሓንቲ ናህና ኣሃዱ ከዓ ሓንቲ ብሪጌድ ቆይማ ፍጹም ወዲ መምህር መርሓ ብሪጌዳ ኮይኑ ማለት እዩ። እቲ መጥቃዕቲ ከዓ ብከምዚ ጀሚሩ። ናተይ ካልኣይ ወዲ በርሀ እዩ ነይሩ። ኣብዚ ዝተዋሃበና ስራሕ ንበጥሎና፣ ሓንቲ ሓይሊ ሪሰርቫ ጌርና፣ ክልተ ሓይሊ ኣገዲምና፣ መምርያ ኣብ ኣርዓኖ ዝነበረ መምርያ ክንሕዝ እዩ እቲ ናህና መደብ። ልክዕ ሰዓት 5:30 እታ ቀዳመይቲ ሓይሊ ናህና ምስ ጸላኢ ተራኺባ። እታ ሳልሰይቲ ሓይሊ ደድሕሪኣን ማዕሪኣን ጎናን ኮይና እንዳኸደት፣ ንሳ እውን ምስ ጸላኢ ተራኺባ፣ ተኹሲ ተጀሚሩ። ዳርጋ ብኩሉ ግንባራት ተኹሲ ተጀሚሩ። ጽቡቕ ሰጒምና። ቅድሜና ዝነበረ ጸላኢ ጽቡቕ ወቒዕናዮ። ከቢድ ብረት ናህና፣ እዞም ታንክታት ናህና ተደሪበናና። እንተኾነ እተን ክልተ ሓይሊ ናህና ጸፊዐንኡ ዝኸዳ ጸላኢ ብየማን ሸነኽ ገለ ክጥውየና ስለ ዝጀመረ፣ እታ ሓንቲ ሓይሊ ሪሰርቫ ናህና ናብኡ ኣዋፊርናዮ። ጸላኢ ዳርጋ ብየማን ተጠዊስ ናብተን ታንክታት ናህና እዩ ክመጽእ ዝሓስብ ነይሩ ገለ መለ። እቲ ውግእ ጽቡቕ ተዓዊትናሉ። 10 ኣቢሉስ ኣርዓኖ ከዓ ኣብ ትሕቲ ቁጽጽርና ኣትያ ማለት እዩ። ካብ ነፍሲ ወከፍ ክፍለ ሰራዊት ሓንቲ ቦጦሎኒ፣ ሓንቲ ቦጦሎኒ ከም ናህና በዓል ወዲ ርግበ፣ በዓል ወዲ ነጋሽ፣ እንዳ 81 ማለት እዩ፣ እንዳ 85 እቶም ፓራ ኮማንዶ ናይ ነፍሲ ወከፍ ክፍለ ሰራዊት ነበሩ፣ ቅሩብ ኮይኑ ዝተሳተፈ እዩ። ሕጂ እቲ ኣብቲ ውግእ እቲ ሓበሬታታት ተዋሂብና ሰዓት 5 ውግእ ጀሚርና። ልዕሊ 30 ታንክታት እየን ነይረን፣ የማን ጸጋም ሙሉን። ሕጂ ኣብ ማእኸለን ኣቲና፣ ንሕና ኣብ ማእኸል ኢና ነይርና። ኣብዚ ኢድ ብኢድ እዩ ነይሩ፣ ተሓናነቒ ነይሩ ምስተን ታንክታት። ኣብዚኣ ሕጂ ሽዱሽተ ታንኪ ቃጺልና፣ ሓሙሽተ ድየን ገለ ሓሪረን፣ ከምኡ መካይን ዝተቓጸላ ጌርና፣ ካብ ሰዓት 5 ወጋሕታ ክሳብ ሰዓት 6 ናይ ምሸት ኣብ ውግእ ኢና ውዒልና። ኩሉ እቲ ከባቢ ክንኣራሪ፣ ምዉት ቁሱል ብዙሕ እዩ። ናይ ኩለን ኣሃዱታት እዩ ከኣኒ። ብፍላይ ኣብተን ታንክታት ንሕና በይንና ኣይኮንና፣ ንሕና ኣብቲ ማእኸል ኢና ኣብተን ታንክታት ኢና ኣቲና። ኩሉ የማነ ጸጋም ከኣ ተደሪብና እዩ። ሕጂ ኣብኡ እንታይ እቲ ኣብቲ ጉዕዞ ከለናሲ ኣብ ሓንቲ ቦታ ውዒልና ጢዖ ሓሊፍና ሩባ ጉምጉም ዝበሃል እዩ። ሩባ ምስ ጀመርካ 70 ኪሎ ሜተር የማን ጸጋም ብሩባ ኢኻ ትኸይድ፣ ጽርግያ ጥልያን ቀደም ትጥቀመሉ ዝነበረ። እቲ ማይ ብሓሙኽሽቲ ተበጽበጸ እዩ ዝመስል እቲ ትሰትዮ። ብምሉእና ኸዓ ዓጸረ ሽንቲ ሓሚምና። ገሊኦም እውን ደም ዝሸኑ ነይሮም። ውግእ ኣርዓኖ ሰዓት 5 ጀሚራ፣ ንግሆ 18 ታንክታት ናይ ጸላኢ ነዲደን። ድሕሪኡ ቀጺሉ 30 ዝነበራ ዳርጋ ሓንቲ ታንክ ጥራሕ መሊቓ፣ ኣብ መጨረሻ እዚ ኖብሮ ዝበሃል ጎቦ ኣሎ ንምዕራብ፣ ንዑ ተጸጊዑ ዝኸይድ ጽርግያ። ዕለት 30 እዩ ነይሩ እቲ ውግእ። ዕለት 29 ጀሚሩ፣ ሰዓት 9 እታ ዝረሰነት ውግእ ተወዲኣ። ስጋዕ ሰዓት 6 ግን ውግእ ነይሩ ማለት እዩ። ጸላኢ ካብኡ እንተደፊእኻ ማይ ዝበሃል የለን። ስለዚ ባህሪ ይቐትሎ ኣብኡ ከሎ። እታ ናይ መጨረሻ ታንኪ መበል 30 ዘምለጠት ኣርዓኖ ክንወርድ ከለና ሃጓፍ መሬት ናይ እሳተ ጉማራ ብኡስ ፍርሒ ስለ ዝነበሮ ካብ መጠን ንላዕሊ ናህሪ ምስ ነበሮ ኣብኡ ኣትያ እታ ታንኪ ስጋዕ ሕጂ ውላ። ቅርጺ መሬት ኣይንፈልጦን ኢና፣ ግን ነፍሲ ወከፍ ማኦ ክልተ ዓፋር ምስኡ ኣለዉ ገባር፣ ክልተ ከዓ ምሳይ ኣለዉ ማለት እዩ። ነፍሲ ወከፍ መራሕ ቦጦሎኒ ከክልተ ዓፋር ይሕዝ። ካብዚ ስጋብ ከባቢ ሽከቲ ምስ ወሰድካዮም ካብኡ ትመልሶም ካልኦት ሒዝካ ከዓ ትኸይድ። ውጩ ከዓ ከምኡ መራሕ መገዲ ነይሩ፣ ካብ ጎላጎላ ኣርዓኖ ዝወሰዶ ማለት ስጋዕ ዓሰብ ኣትዩ። እቲ ዓሉሰን ዝበሃል ነይሩ ገባር ደንከል። ናይቶም ሚሊሻ ሓላፊ እዩ። ሕጂ መጺኡ ኣብ ዕዲ ንሱ እዩ ሓበሬታ ዝህብ። 400 300 ዝኾኑ ሚሊሻ ሓላፊኦም እዩ። ኣብዚ ቀረባ ግዜ ነይሩ ርክባት ነይሩና። ሕጂ መሳኪን እዮም እቶም ዓፋር። መጺኡ ውጩ፣ ካሪካረ፣ ኣነ፣ ቻይንስ ኮፍ ኢልና ከለና፣ ምስ ካሪካረ ተዛሪቦም ብዓፋር። ደሓር ንውጩ ነጊርዎ ካሪካረ። ክሳብ ኢኹም ክትበጽሑ? ኣነ ናይ ሚሊሻ ሓላፊ እየ። ልዕሊ 400 ሰራዊት ከኣ ኣለኒ ፋሕ ኢሉ። እዚ ክትኩሰልኩም ዝቐነየ ብሩባ ናይ መን ኢኻ ትብሎ እውን ናተይ እዩ። ሕጂ ኣብ ላዕሊ ከኣ በጺሐ መጽየ ኣብቲ መንግስቱ ዘለዎ። ፈንጂታት ከኣ ብብዝሒ ተጻዊድልኩም ኣሎ። ሕጂ እንታይ ኢኹም ክትገብሩ? ስጋዕ ኣበይ ኢኹም ክትበጽሑ? ኢሉ። ውጩ ከኣ ንካሪካረ ስጋዕ ሃረር በሎ። ወደ ሃረር፣ ሃረር ነው ንበጽሕ በሎ ኢልዎ። ስጋዕ ሃረር ንበጽሕ ኢና ኢልዎ ከኣ ካሪካረ። እሞ ኣነ ምልሻ ተኹሲ ኣቋርጹ ክብል እየ፣ ምሳኹም ምትሕብባር እዩ ካብ ሕጂ ንንዮ ማለት ኢሉ። ዓሉሰን ካብኡ ንንዮ መገዲ ዝመርሓና ነበረ ንሱ እዩ። እቶም ምልሻ ገገዛኹም ኪዱ ኢልዎም ፋሕ ኢሎም ማለት እዩ። ሰዓት 5:30 እዩ እቲ ውግእ ተጀሚሩ። ንሕና ሓንቲ ጋንታ ምስ ሰለስተ ሓይሊ፣ ምስ ሰለስተ ታንክታት፣ እታ ሓንቲ ጋንታ ከዓ ምስ ሰለስተ ታንክታት ናይ እንዳ 34 ናይ ወዲ ይስሃቅ ቦጦሎኒ መካናይዝ ኣሃዱ ማለት እዩ። ምስኡ ኢና ተደሪብና ኣቲና። ሓያል ውግእ እዩ ተኻይዱ። ሕጂ ኣብዚ ኣዝዩ ሓያል ዝኾነ ተጻዋርነት ናይ ተጋዳላይ ነይሩ። ንሱ ጥሜት ኣሎ፣ ጽምኢ ኣሎ። ካልኣይ ናይ እሳተ ጎመራ ዝኹዓቶ ህልም ዝበለ ጎዳጉዲ ክትሓልፎ ዶ ኣይትኽእል። ተመሊስካ ናብቲ ዝመጻኻዮ ተመሊስካ ኢኻ እንደገና እንጣቕትሎ ትገብር ማለት እዩ። ዕለት 22 እዛ ብኣዩማን ዝኸደት ጋዝ ዝዓይነታ ማኪና ክትፍተሽ ኣለዋ ስለ ተባሃለት ሓንቲ ጋንታ ሒዘ ናብኣ ከይደ፣ ኦራል ሒዘ ማለት እዩ። ኣዩማን ከይበጻሕና መገዲ 4 ሰዓትን ገለን ምስ ተጓዓዝና ማለት እዩ ብማኪና። እንዳፈተሽና እንዳወረድና እንዳፈተሽና ሩባታት እዩ። 32 ነተጉቲ ጸረ ማኪና ከዓ ተቐቢሩ ጸኒሕና ማለት እዩ። ሕጂ ኣብታ ናይ ኣርዓኖ ሸነኽ ምብራቑ ዝብለካ ዘለኹ ዓንታይ ነብሮ ዝበሃል ኣሎ። ተስፋ ኣለም ነብሮ ዝበሃል ኣብ ታንኪ መሪሖም እናኸዱ ከለዉ ክህረም ከሎ ካልእ ኣብኡ ዝተወግኣና ወይ ከዓ ዝተሰዋኣና ሰብ ኣይነበረን። ተስፋ ኣለም ምስ ተመለሰ እንደገና ውጉኣትና ብዕዲ ቢሎም እዮም ንባጽዕ ዝኸዱ። ኣብ ባሕሪ ከለዉ ከዓ እንደገና ነፋሪት ሃሪማቶም ተወጊኡ። ኣብ ኣርዓኖ ተወጊኡ፣ ኣብ ባሕሪ ከዓ እንደገና ተሃሪሙ ማለት እዩ። ኣብ ዝባን ምሸት መግለጺ ተገይሩ። መግለጺ ተገይሩ፣ እታ መግለጺ ስሒተ እያ። ስሒትና ማለት ወታ ኣውቲስታ ስሒትዋ። የማናይ ክንፊ ካልእ ማኪና እያ ነይራ ናይ ሞባእ። እታ ጸጋማይ ክንፊ ዝነበረት ግን ናህና ናይ ተመስገን ትበሃል ናይታ ጋንታና እያ ነይራ። ፈንጂ ጽዒና፣ ማይ ጽዒና፣ ቀለብ ጽዒና እያ ነይራ። እቲ ዝነበረና ሲ ዋላ ውሕድ ደኣ ይኹን እምበር ኣብታ ማኪና ተጻዒኑ ነይሩ። እታ መግለጺ ሕጂ ንሕና ኣይሰማዕኽዋን፣ ብየማናይ ክንፊ ከይድና። መባእ ዝበሃል ረኽበና እቲ ኣውቲስታ። እንታይ ክትገብሩ መጺኹም ይብለና። ተዓሺጋ ማኪኖ እሱ ይከታተል ነይሩ። ዋ፣ በዚ እንዲ ቦታና። ጓል ራእሱ ተጋጊኺ። ዋላ ተመስገን። ከይድና፣ እሂ፣ ጋንታኹም እውይ ትብል ኣላ። ጸጋማይ ክንፊ እያ ዘላ፣ ጸግዒ ጎቦ ይብለና። ንምለስ ሽዑ። ንምለስ፣ እንዳተመለስና ከለና ነፈርቲ መጻና። እንታይ ክንገብር ንኽእል? ሽዑ ዓሽግዋ። ንፍዕ እቲ ቆልዓ፣ ክንእዶ፣ ሓቂ ህፃን እዩ። ኣብቲ ዝነበሮ ታራ ግን ብጣዕሚ ንፉዕ እዩ። እንዳ ኸድና ከለና ሽዑ እንታይ ብተኸና? ሬዳተር እቲ ናይ ማይ መተሓላለፊ። ጓል ራእሱ ይብለና። ሓደ ቆልዓ ነይሩና፣ ንእሽተይ ንፉዕ ቆልዓ ኸዓ። ይሄ ተልኮስ፣ እዚ ናይ ማይ መተሓላለፊ ፈሲሱ እንዲ እንታይ ክገብር ይብለና። ወንዲ እንታይ ይፈልጥ ኣነ ናይ ማኪና ነገር ደኣ፣ ኣታ ተመስገን ገለ ንብሎ። ሽዑ እንታይ ኢሉኒ? ክንዲዚኣ ትኸውን ዕንጨቲ ምፅኡ ነቲ ናይ ሞተረ ክፎና ዝኸድን ዕንጨቲ ተኺሉላ። ዕንጨቲ ተኺሉ ናይ ሰለስተ ማይ ነይራትና፣ ኣብታ ናይ መስትያት ዝርእየላ ኣብኣ ጠጠው እምበሉ ስጉዐይ ክኸይድ እየ ኣብኣ እትውለ ኢሉኒ። ከምኣ ጌርና እታ ማኪና እታ ፈንጂ ብምሉአን ማለት እዩ ኣውፂና እየ። ወፂና ከድና። ወዲ ጎበዛይ ቦጦሎን ብሓንሳእ ባዕሉ ክሃጅም እሱ መፂኡ። እምቧ፣ ሕለፍዎ እስከ። ዕጎትዋ እዛ ቦጦሎን ንስኹም ብቕድሚት ኪዱ። ንሕና ኣብቲ ድፋዕ ንኣቱ። ቀዲምናዮም ሲ ኣብቲ ኣጋር። ኣጋር ከዓ ንዓና ከዓኒ ብቡምባይት ተሳሂላ እታ ታንኪ ተቓጸለትን። ንዓይ ከመይ ከም ዝኾንኩ እንድኢ ብቡምባይት ኣብ ኮፎኖ ወደቐኒ። በዚ ኣብኣ ከሎ ወዲ ጎበዛይ መፂኡ ረድኣና ሓደ 100 ዝኾነ ኣብኣ ኣማረኸ። እታ ጉዳይ ብድሕሪኣ ውግእ ኣይተኻየደን። ናይ ደንከልሲ፣ እቲ ኲናት ጥራሕ ደይኮነስ ናይ ውግኣት ሽግር እዩ ነይሩ። ምድረ በዳ እዩ። ብላዕሊ ነፈርቲ፣ ብታሕቲ ኲናት፣ እንደገና ባህሪ ሒዝካ ናይ ውግኣት ምምላስ ንድሕሪት ከኣ ንባጽዕ ምእታው ከኣ ኣዝዩ እቲ ዝኸፍአ ነይሩ። ምስ ተወጋእኹ ሃለዋተይ ኣይፈልጥን እየ ነይረ። ኣፎምቦ ኸይድ ድብሉኒ። ኣፎምቦ ምስ ከድኩ መሊሸም ብርቱዕ መውጋእቲ ኣሎካ ተባሂሉ 70 80 ሰብ ንዕዲ ጽዒኖም ወስዱና። ዕዲ ሰዓት 4 ኣብኡ ሓዲርና ለይቲ ኣቲና ንምሸቱ ሰዓት 4 ክትብገሱ ኢኹም። ናበይ? ንጢዖ። ሕራይ ኢልና ሜጀር ጀነራል ኣሕመድ ካሪካሪ እዩ ዝቕበለና ንዓና ኣብ ዕዲ። ንዓና ዝወስዳ ማኪና የለዋን። እንታይ ደኣ እዩ? ከም ገለ ግበር ኢሎሞ። እሱ በሉ ደሓን ኢሉ ማኪንኡ ኣልዒሉ ጃላቡ ከናዲ ከይዱ። ክልተ ጃልባ ከምጽኣልኩም እዩ ኣብዚ ተባሂሉ፣ እቶም ብርቱዓት ብርቱዓት መቑሰልቲ ዘለዎም ፈለዩ ተባሂሉ። ሕክምና የለን፣ መግቢ የለን፣ ዘለኻ ኢኻ ጥራይ ትኸውን ኣብቲ ጫፉ። ዝኾነ ነገር ኣብ ዕድኻ የለን። እተን ጃላቡ ይረኸባ ዶ ይስእን እሞ የምሲ። እተን ዝተረኽባ ኸዓ ሓንቲ ረኺቡ ካብ ባሕሪ ወፂያስ ኣብ መሬት ፀኒሓ። ኣብ ባሕሪ መሪሽካ ንመሬት ይእቲኻ፣ ንባሕሪ እቲኻ፣ ሞተሪኣ ገጢሞም፣ ኩሉ ክገብሩ ኸዓ ፍርቂ ለይቲ ኮይኑ። ፍርቂ ለይቲ ምስ መፀት ይመምዩና መሊሾም። እቶም ከቢድ መውቃዕቲ ዘለዎ ፍለይዎም፣ እቶም ካልኦት ግን ይፅንሑ ተባሂሉ። ኣነ ዝዝክሮም ክልተ ኣብዶመን ኣዋልድ ነይረን፣ ክልተ ሄድ ኢንጀሪ ነይረን፣ ክልተ ከዓኒ ፓራላይዝ። እዚኦም ተሰኪሞም ኣብቲ እግሪ ናይ ጃልባ ቢሼፕ ዘለዋ ኣብቲ እግሪ ኣብኡ ደርብዮሞ። ክንቀሳቀሱ ዋላ ሓንቲ ኣይክእሉን እዮም፣ ክሕዙ ከዓ ኣይክእሉን እዮም። ነፍሲ ወከፍ ከዓ ዕጥቁ ኣለዎ። ዕጥቁ ከዓ ንክፈሊ ይክእልኒ። ይዕጥቁኻ እንታይ መን የዕጢቑካ ከዓ ኣይትፈልጥን ኢኻ። እቲ ቡምባታት ፊስቶ ምልእትኻ በንዚን ስኳርታ። ነዚ ዝመርሕ ከዓ ነታ ጃልባ ክልተ ሰለስተ ገባር ኣለዉ ሒዞማ ዘለዉ። ካብ ሓይሊ ባሕሪ ክልተ ሰለስተ ሒዞማ ዝኸዱ ከዓ ምስኦም ነይሮም። ነዚኣ ገይሩ ፋኒና። ፍርቂ ለይቲ ኮይኑ ሲ ናይ 8 9 ጉዕዞ ምዃኑ ፈልጥዎ እዮም ካብ ዕዲ ንጢዖም። ኣማራፂ የለን። ኣበይ ክውዕሉ? ተበጊስና። ንሕና ስቕ ኢልና ተበጊሶም፣ እቶም ብርቱዕ ብርቱዕ ዘለዎ ምስ ተበገሰ፣ ንጢዖ ክንኣቱ ናይ 2 ኪሎ ሜተር ክመጽእ ከሎ ነፈሪት እያ ትረኽበና። ዕጥቅን ስንቅን ይኹን ካብ ግንባር ዝመጽእ ውጉእ ድዩ ካልእ ተቐቢልካ ንባጽዕ ምውሳድ ብጀልባ ማለት እዩ። ኣብቲ እዋን እቲ ሽዖላ እያ ነይራ። ካብ ባጽዕ ንዝመጽእ ንግንባር ከኣኒ ሽዖላ ተምጽኦ እሞ ተሰኪምካ ስጋዕ ኣብዚትካ እንዳበጽሓካ፣ ስጋዕ ኣብዚትካ እንዳበጽሓካ ኣውጺኻ ናብ ማርቸዲሳት ምጽዓን ኩሉ ነገር ናብ ሓላፍነት ናይ ሓይሊ ባሕሪ ክኸውን ማለት እዩ። ኣርዓኖ ዝበሃል ቦታ እየ ናይ ዓንዲ ሕቖ ማህረምቲ ኣጋጢሙኒ። ካብኡ ካብ ኣርዓኖ ንባጽዕ ንኽንምለስ ኣፋምቦ ዝበሃል ቦታ ውዒልና ኣብ እግሪ ገረብ ነፈርቲ ብልዕለና ከምዚ ክዝንብያ ከልዕላና ደልየን እየን ዝውዕላ ነይረን። ነቲ ውጉእ ንባዕሉ ዝነበረሉ ቦታ። ካብኡ ኣብ ዕዲ ከምኡ ኣብ ሓደ ቆጥቋጥ ካብቲ ቤት ትምህርትታት ነይሩ። ካብኡ ውፅኦም ምናልባት ነፈርቲ ከይሃርምዎ ተባሂሉ ስቕ ኢልካ ቆጥቋጥ ንዝኾነ ነገር ሲ ከፅልል ናይ ዓቕሊ ፅበት እዩ። እቶም ኣባላት ዝገብርዎ ነበሩ ኣብቲ እዋንቲ። ኣብ ቆጥቋጥ ካምሲን እንዳቐበረና ውዒልና። ካብኡ ናይ ምሸት ካብ ዕዲ ዝበሃል ቦታ ሜጀር ጀነራል ኣሕመድ ካሪካረ ስቕ ኢሉና ናይ ምሸት ተበጊስና ንጢዖ ክንከይድ ብጀላቡ ኪድ ሓዲርና። ከባቢ ሰዓት 10 ኸውን ገለ ኸዓ ነፈርቲ ርኪበናና። ውግኣት ቀጻሊ ደብዳብን ገለ ነጻቓሎም ስለ ዝነበራ ብመሬት ማለት እዩ። እቲ ዘብልዎ ዝነበሩ ደቂሶምሉ ድመጹ ዝነበሩ ሑጻ ከማን ሸግሮም ስለ ዝነበረ ብባሕሪ ክፍተን ዶ ሕሽ ተባሂሉ ብባሕሪ ሰዱልና ማለት እዩ። ውግኣት ባሕሪ እዚ ውግኣት ሰዱልና እሞ፣ በጋጣሚ ቅድሚኦም ሓንቲ ፋርማሲ ዝጸዓነት ጃልባ ካብ ባጽዕ ትመጽእ ብሰላም ትኣቱ። እንደገና ሓንቲ ፋሉካ ካብ ቀዲማ ነቲ ዓንጫይ ውግኣት ዝሓዘት ንእሽተይ ትመጽእ ብሰላም ንሳ እውን ትኣቱ። ልክዕ ወርሒ 4 ዕለት 4 ሰዓት 10 እታ ውግኣት ዝጸዓነት ዕጫይ ዓባይ ከባቢ 30 ገለን 32 33 ኸውን ውግኣት ሒዛ ኣብ ሓንሳብ ንራኸባ። ካብ ዕዲ ንጢዖ እንዳመጻናሲ ነይረናና ደቂ ኣንስትዮ። ሓንቲ ኣዝያ ኣዝያ መዓናጣ ኣብ ደሚን ነይራ። ሓንቲ ኸዓ ሄድንጂር ነይራ። ሕጂ ምስ ተሰቐልና ኣብታ ጃልባ ናባይ ጠምበላዕ ትብል ነይራ። ምስቲ ኣካላታ ደይ ምቁጽጻር ርእሳ ማህረምቲ ስለ ዝነበራ ናባይ ትመጽእ፣ ብጎነይ ደቂሳ ስለ ዝነበረት ናባይ ትወድቕ፣ ናባይ ትብል። ሕጂ እዚ ኩሉ ገጸይ ደም ተጸይዑ። ኩሉ እዚ ዘይስደም። ሕጂ ኣታ ሓኪም፣ ኣታ ንዓባ ረኣያ፣ ኣንታ እሞ ምንታይ ርእሳ ተሓኪሙ እዩ ደሎ እዩ ድብለኒ፣ እዚ የማነ ድብልዎ ሓኪም ርእሳ ተሓኪሙ እዩ ደሎ ይብለኒ። ሕጂ እዋ፣ እሞ ደም እንዲ ድፈሳ ደሎ፣ ትሪኦ ኣለኻ፣ እዚ ኩሉ ገጸይ ደም ፈሲሳትኒ ደላ ገለ ምስ በልኩስ፣ ደሓር ገልጾ ከቢድ እዩ። ሕጂ ከምዚ ኢልካ ክትዛረበሉሲ፣ ኣዝዩ እንታይ ይብለኒ፣ ዋይ፣ ድሕሪ ክንደይ ሽዑ ፈቲሹ፣ ሓቅኻ እንዲኻ ደኣ፣ እታ ፔሬድ እንዲ መጺእዋ ኢሉኒ። ንኻብቲ እዋን ናይ ተጋዳላይ ነገር መቸስ ጭርቃን እዩ። ሕጂ ክትገልጾ ከለኻ ግን ከቢድ እዩ። ደሓን ኣይቶ፣ ሽግር ከይፈልጥ እንዲ ወደይ ንሱ ኢለዮ። ክልተ ሚጋት መጽኤን ሽዑ ጽዑቕ ደብዳብ ድብድባ ማለት ረሻሽ እዩ። ኣርባዕተ ግዜ፣ ሰለስተ ግዜ ምስ ሃረማ ኣብ መበል ራብዓይ በንዚና ረኽቦ እሞ ብምሉእ እቲ ውጉእ ናብ ባሕሪ ከሎ። ነፈርቲ ምስ ኣርከባና፣ ኣጋጣሚ ዝክሮ ካብቲ ጃልባ ሒዝዋ ነበረ ናይ ሓይሊ ባሕሪ ሸምሸዲን ዝበሃል ነይሩ። ኣታ ነፋሪት መጽያ፣ ኣታ ኩሉ ግዜ ነፋሪት ምስ መጸት ገለ ኢሉ ክሳብ ትሃርማ ይኸይድ ነይሩ ጓዓዝ። መወዳእታ መከላኸሊ የለን፣ ዝኾነ ዝነገረ ነገር የለን። ቀሪብና ኢና ግን ንጢዖ ነይርና። ዳርጋ እቶም ፓይሎት ኢኻ ትሪኦም፣ መሬት እየን ወሪደን ነይረን፣ ማዕረ ዘይቲ ክስታይ መፅየን። እዛ ጃልባ ዝነበርኩዋ ኣነ ኣጋጣሚ ትህረም ማለት እዩ። ናበይ ኢኻ እሞ ክትሃድም? ተዘሊልካ ኣብቲ ባሕሪ ኢኻ ክትኣቱ። ሱቕ ተኢልካ ኸዓ ኣብኣ ኢኻ ክትውቃዕ። ኣማራጺ የለን። ሱቕ እዩ መጺእዎ ሰብ። ሕጂ እቶም ገባር ንፉዓት እዮም ነይሮም፣ ኣይተዳህሉን። እዛ ነፋሪት መጀመርታ ፈክረስ ትድርቢ። ክልተ 23፣ ሚግ 23 እዩ። እቲ መጀመርታ ስሒተናና። ኣብኣ ከለዉ ንጢዖ እዚ መሊሽና ዘይረን ክሳብ ዝመጻ እታ ጃልባ ኸዓ ናብኣን ኣቕኒዖም እቶም ገባር ካልኣይ ምስ ተኮሰት ዘሊሎም ወርዱ። እታ ጃልባ ግን ትኸይድ ኣላ። እቲ ሓይሊ፣ እቲ ክሕምብስ ዝኽእል ኣካል የለን። እቲ ኩሉ ውጉእ እዩ። እቶም ዝወፁ ዋላ ነቲ ባሕሪ ኸዓ ኩላ ኸዓ ፈክረስ ስለ ዝገበረቶ ኩሉ ሞት እዩ። ኣብ መወዳእትኡ ሳልሳይ ራብዓይ ክትበፅሕ እታ ጃልባ ኣብኣ ኣንፈት ስለ ዝኸደታ ትኽ ኢላ ናብቲ ጢዖ ገጻ ተምርሕ። ብሮኬት ድያ ብምንታይ ድያ ሱቕ ኢልካ ኢኻ ትሪኣ፣ ኣብ ክልተ ትትብትባ፣ ትቑረጽ። እታ ጃልባ ተቖሪጻ። እቲ ሰብ ኣብኡ ከሎ ርግጽ ተበለ፣ ገለ ብክሳዱ፣ ገለ ከኣኒ ኣብ መዓንጥኡ ዝበጽሕ ፋሕ ይብል ኣብቲ ባሕሪ። እታ ጃልባ፣ እቶም ዝተረፉ፣ እቶም ሄድንጂሪ፣ እቶም ኣብኣ ነበሩ ፓራላይዝ ክወፁ ዘይክእሉ፣ ኩሉ ሰብ ከዓ ሃለዋቱ ሽዑ ናይ ምፍላጥ፣ ናይ ቁስልኻ ምሕዋይ ገለመለ ዘይኮነ፣ ቁስሊ ኩሉ ተጓዳዲኡ እዩ። ከም ብሓድሽ መጉጋእቲ ይጋጢሙ። ኣብዚኣ እታ ጃልባ ኣብ ክልተ ምስ ተመቕለት፣ እታ በንዚን ዝሓዘት ዝተቓጸለት ሓንቲ ኣካላ ኮይና። እታ ሓንቲ ፓራላይዝ ሒዛ ንእሽተይ ከዓኒ በቲ ተፈንጪላ ካብ በይና ከይዳ። እቶም ሰባት ኣበይ ኣለዉ ክሳብ ሎሚ ኩሉ ግዜ ኣነ ዝክሮ። ገለ ኣብ ደሚን ዝነበሩ፣ ናይ ኢድ መስበርቲ፣ ናይ እግሪ መስበርቲ ዝነበሮም፣ ዝነጥር ነይሩ ንባሕሪ ዝኸይድ ነይሩ፣ ዝወፁ ነይሮም። ሓደ ኣባል ከኣ ነይሩ ሽዑ የማነ ዝበሃል ዝክሮ፣ ኣባል ማእከላይ ናይቲ ሕክምና ዝነበረ እዩ። ምሳና ነቶም ውጉኣት ሒዙ ዝነበረ እዩ። ውጉኣት ነቶም ዘይክእሉ ሓፍ እንዳበለ ይድርቢ ነይሩ። ንዕኡ ኸኣ ሃሪማቶ። ፋክረስ እያ ትሃርመና ነይራ። ኣጋጣሚ ሕጂ ኣነ ካብቶም ተጸጊዕና ዝነበርና ነይርና ከምዚ ኢልና፣ እሱ ኢላ ትሃርመና ነይራ። ንዓይ እዚ ኩሉ እግረይ እያ መንፊት ገይራቶ፣ ፋክረስ ገይራ እንደገና ዳግማይ ማለት እዩ። ካብኡ እንዳተፋሓኩ ኣብታ ጫፍ ኣንከር በጺሐ ኣነ። ኣብታ ጫፍ ኣንከር ምስ በጻሕኩ ዋላ ሓንቲ ክገብሮ ዝኽእል ነገር ስለ ዘየለ፣ ኩሽኹ ነይራትኒ፣ ነታ ኩሽኹ ጠቕሊለ፣ እቲ ቡምባታት ኣብኡ ዝነበረ፣ እቲ ነዳዲ ኩሉ ከኣ ትኮስ ስለ ዝነበረ፣ ኣብኣ በቃ ነገር። ክላ ንግሆ ከይንስዋእስ እንታይ ዝበለ ሽግር እዩ ወደይ። ሕጂ ከኣ ዳግማይ ስቓይ ኢለ ኩሽኹ ተሸፊነ ከለኹ፣ ዓይኑ ዝተሃርመ ሓደ ብጻይ እዩ ይመጽእ። ምስ መጸ ረግጸኒ። ባዕ መን ኢኻ ገለ ኢለ እንደገና ነታ ክሲኹ ምስ ሸፈንኳ፣ ኣነ ዓይነ ተሃሪመ እየ፣ እንታይ ሓግዘኒ እባ ብለኒ። ኣነ ኸዓ እንታይ እሞ ክሕግዘካ ኣይክእልን እየ፣ ኣነ ኸዓ ክትስእ ኣይክእልን እየ፣ ግን ካብ ሓዊ ትቃጸል ባሕሪ እቶ ዓሳ በብልዓካ ኢለዮ። እሞ በየን ክኣቱ እየ ምስ በለኒ፣ ንዓይ ኢለ ብኢደይ ሒዘ ኣብታ ጫፍ ናይታ ጃልባ ሒዘዮ ዘሊሉ ኣትዩ። ሕጂ ዘሊሉ ምስ ኣተወ፣ ናይ ሓይሊ ባሕሪ ነቶም ውጉኣት ኣርይዎም ስለ ዝነበሩ፣ ጎዮም ንዕኡ ከኣ ኣርኪቦሞ፣ ሓደ ብጻይ ኣሎ ኢልዎም ከኣ እሱ። ናባይ እንደገና ሓደ ወዲ ባጽዕ ይብልዎ ሽዑ ኣብቲ እዋን እቲ እንድዒ፣ ኣታ ብጾት ሰብ ኣለኻ ዶ፣ ሰብ ኣለኻ ዶ ኢሉ፣ እንዳ ተቓጸለት ኮላ ናብኣ ይድይብ ማለት እዩ። ናብኣ ምስ ደየበ ድምጺ ሰሚዐ ከኣ፣ ቧእ መን ኢኻ? ኣጆኻ ደሓን፣ ኣጆኻ ገለ ኢሉ ከምዚ ገይሩ ሓፍ ከብለኒ ከልዕለንን ኣብኡ ዝነበረ ቡምባ ክፍንጀርን ሓንቲ ኮይና ንዕኡ ኸዓ ሰሊዕዎ። ምእንታይ ሓሊፉ ንዓይ ከውፅእ፣ እሱ ኸዓ ሓሊፉለይ። ሓደ ዓንዲ ሕቖ ተሃረመ፣ ሓደ ልክዕ ኣብታ በንዚና ሙሉእ ነብሱ ተቓጺሉ፣ ሓደ ኣብ ቅድሚት ናይታ ጃልባ ተሰዊኡ ማለት እዩ። ሓንቲ ጓል ከኣ ፋጥና ሽማ ኣቐዲሙ ናይ ዓይኒ መውጋእቲ ዝነበራ፣ ኣብዚ ከባቢ ኣብ ዶምን ተወጊኣ ስለ ዝነበረት፣ ኣብቲ ቅድሚት ካብ ሓዊ ርሒቓ ኣብቲ ቅድሚት ጠልጠል ትብል። ሕጂ እታ ጃልባ ርእሳ ንባሕሪ ወገን እዩ፣ ስጋዕ ኣብዚ በጺሑ እዩ። ሕጂ ንቃወማ እታ ነፋሪት እሞ ብረት ክሻፋ የብሉን። በጋጣሚ ናይ እንዳ ክልተ እዩ ነይሩ፣ ናህና ኣይኮነን። ቦጦሎኒ ሓደ ቀዲማ ገስጊሳ እያ ደላ። ክልተ ካብ እንዳ ቦጦሎኒ ሓደ፣ ጀማል በክርን ኣነን ማለት እዩ። ካብ እንዳ ቦጦሎኒ ክልተ ከኣ ኩችን ኣስመሮም ንኣምንን ንድይባ ነታ ብረት። ትከኣለና ፈቲና፣ ግን ክሻፋ ስለ ዘይነበሮ ኣየድማዕናን። ከምዚ ኮይኑ ሓደ ናህና ካብቶም ከሰኒ ኢሎም ዝኸዱ፣ ኪዳነ ፍቓዱ ነይሩ። ኪዳነ ተሃሪሙ ኣትዩ ኣሎ ባሕሪ ብሉና፣ ኣብ ኣስዋዕ ውርድ ምሰለስ ተሃርሞ ማለት እዩ። ንሕና ፍትን ተበልካ ኣብቲ ባሕሪ ክሳብ ክሳድካ ትበጽሕ፣ ገለ ተተሓሒዙ ኣብኡ እንዳወቕዐት መሊሻ ካልኣይ እንዳደገመትካ እንዳደገመትካ ኣብቲ ፍርቂ ወዲኣ ንሳ። ነፈርቲ ወዲአን ኩሉ ስታዮም። ሰብ ሓንቲ መስርዕ ድያ ገለ ጸኒሓ ኣብ ጢዖ፣ ሽዑ ንዓና ምእራይ ኣትያ። መሊሽካ ካብ መውጋእቲ ናብ መውጋእትን ናብ መስዋእትን ከኣ ኣጋጢሙ እዚ ኸኣ። ኣነ ክኣትየ ኢለዮም። ክኣትየ እንድሕር ቀጺለን ኣብዛ ዘለኹማ ትኾኑ። ተደይ ቀጺለን ክትስዕቡኒ ኢለ ተኸድኩ። ጥይት ናይዞም ናህና ቡምባ ቻይና ትበል፣ እቲ ዕጥቂ ጠያይቲ ካላሽን ሓለዋ ዝኸዱ ኩሉ ነይሩ። ምቕራብ ኸልኣኒ በንዚናን ሓውን ኮይኑ። ዝኾነ እታ ጓል ሓንቲ ይገበራን፣ ያላ ሓግዝኒ ብላ ትወርድ። ኣይደየብኩን ከማን ኣነ። ትወርድ ስጋዕ ኣብዚታ በጽሕ። በንዚና ካብዚታ ስጋዕ ኣብዚታ ፍርቂ ጎና ብምሉእ ተቓጺሉ እዩ። ምስ ወረደት፣ ኣነ ሓቒፈ የውርዳ እሞ እዚታ ቅለጥ፣ እዚታ ኘው ክዳን፣ ኣብዚታ ንላዕሊ ክዳን ይቕለጥ። ብዝኾነ፣ ሕጂ ኣብዚ እንታይ ኢኻ ትብሎ፣ ብጎና እያ እዚ ክስታይ ትገብር ነይራ። ኣብ ደቡብ ስለ ዝኾነስ፣ ናይ ጎኒ ክስታይ መጥባሕቲ ገይሮም፣ በዚታስ ከምቲ ሸይን እዮም ዝገብርዋ ነይሮም ደገ። ኣብ ባሕሪ ምስ ወረደት፣ ምስ ወረድናዮም ክቕበሉና ከለዉ ሕጂ፣ እዚ መዓናጣ እውን ኣትሊስት ቁሩብ ክስታይ ይኸውን ማለት እዩ፣ የሸግረና። ብዝኾነ ስለ ዘይመጸት እታ ክስታይ፣ እታ ነፋሪት፣ ብምልኦም በዓል ጀማል በክሪ ዘለዎ፣ ካልኦት ካልኦት ነይሮም፣ ናይ ካልኦት ተጋደልቲ ነነጢሮም ኣትዉ እሞ፣ ሳምቡ ሳምቡ ኢሎም የውፅዎም፣ ንብዙሓት ተጋደልቲ ሕጉዙ ማለት እዩ። ሕጂ ኣብኡ ክርስዓ ደይደሊ፣ እቶም ሰለስተ ስዉኣት ኣብኡ ተሰውኡ፣ ሓደ ኪዳነ እዩ ናህና፣ ወዲ መሓመድ ድብልዎ፣ ሓቲትና ኢና ነብሎም ነቶም ውጉኣት። ሓደ ኣጋር ሓኪም ነይሩ፣ ንዕኦም ከውፅእ ኢሉ መስዋእቲ ዝኸፈለ፣ ኣጆኹም እንዳለ ደው ኢሉ፣ ስጋዕ ንሶም ዝውድኡ፣ መጨረሻ ኣብዚ ትህረም። ገሬ ሓኪም ኣብ ሽዓ መዓልቲ በጺሑ ይመጽእ። ብገለ ነይሩ መጽእ እሞ ፈቲኑሉ፣ ወላ ሓንቲ ክገብሮ ኣይከኣለን። ብጣዕሚ ጽቡቕ ተራ ተጻዊቱ ኣብታ እዋን እቲኣ ናይ ሓይሊ ባሕሪ ሓኪም እዩ ማለት እዩ። ወጮ ጊር እዩ መጺእኒ ንኢንገል። ካብ ኢንገል ንጢዖ ክንኣቱ ሻዕ ለይቲ ንግሆ ኣቲና። ሕጂ ምስ ኣተና፣ ኢብራሂም ዒሳ ነይሩ፣ ውግኣት ይመጹ ኣለዉ እሞ ቦታ ንርአ ኢልና ንወጽእ። ቦታ ክንርኢ ምስ ወጻእና፣ እዘን ነፈርቲ መጺአን ደብዳብ ይጅመር። ናብ ጎየና ኢና ተመሊስና። ካብ ባሕሪ እናውጻእካ እዩ ነይሩ እቲ ስራሕ። ከባቢ 20ን ገለን ይኾኑ፣ ሓደ ሓኪም ግን ንዖም ሒዙ ዝመጸ፣ እዚ ጃጉላር ኤንድ ካሮቲድ ኣርተሪ እዩ ተበቲኹ። ክንቋጻጾ ኣይከኣልናን። እሱ ከይዱና ብልክዕ። እቶም ካልኦት ግን ብምሉኦም ኣብ ውሽጢ ሰዓትን ገለን፣ 2 ሰዓት ዘይኣክል ግዜ ተቋጻጺርና። ሓንቲ ኣጋጣሚ፣ ሓንቲ ናይ ፋርማሲ ነርስ ኣባል ምሳይ ዝመጸት ነይራ። ንሳ ጥራይ ሓጊዛኒ። ወላ ሓደ ሓኪም ዝበሃል ኣብቲ ቦታ ኣይነበረን። ሓንቲ ነይራ ኣዝያ ኣብ ደሚን ዝተሃረመት፣ ሽዑ ኣብቲ ባሕሪ ክትኣቱ ከላ ይሪኣ ነይረ። እዛ ዝብለካ እንተለኹ ከዓ ብድሕሪኡ ነቶም ርእሶም ዝተሃረሙ እዚ የማነ እዩ ዘውፅኦም ነይሩ። ይድርብዮም ነይሩ። ስጋዕ ተሃርሞ፣ ስጋዕ መስዋእቲ ዝኸፍልሲ ንዕኦም እዩ ርእሶም ነቶም ውጉኣት እዩ። ማዕረ ክህልዉ ድዮም፣ ክድሕኑ ድዮም፣ ኣይክድሕኑን ድዮም ዘይፈልጥሲ ንዕኦም ንምድሓን እዩ ንሱ ከዓ መስዋእቲ ከፊሉ። እታ ጓል ሒዝናያ ንወርድ እሞ ኣብ ደገ ሽዑ በብዓቕሞም ገሊኦም ኢንፊጅን ይገብሩላ፣ ገለ ብዝኾነ እታ ጓል ነውርዳ ማለት እዩ። እቶም ሰለስተ ወዲ መሓመድ ተልኩሃ ሓደ ስዚ ሙሉእ ነብሱ ተቓጸለ ተስፋ ኣለም እዩ ሽሙ። የማነ ተሓኪሙ። ሕጂ ንሰለስቲኦም ነቶም ሓደ ናህና ኣብ ባሕሪ ዘሎን ነቶም ክልተ ላዕሊ ዘለውን ግቡእ ሓመድ ድበ ግበረሎም። እቲ ተቓጺሉ ዝነበረ ግን ደሓን ቀስ ኢልና ነውርዶ ክስታይ ጌርና ብኮቦርታ ወይ ነጸላ ጌርና ኣውጽናሕ። እቲኣቶም ቀዳምነት ንቕበር እንዳተባህለ እታ ጃልባ እንዳተቓጸለት እንዳተቓጸለት ፋሕ እንዳለት ትኸይድ እሞ ምልስ ተልካ እቲ ብጻይና ሓዊ ዝሓረረ ፋሕፋሕ ኢሉ ምሉእ ነብሱ ተቓጺሉ ስለ ዝነበረ በቲ ሞጅ ይሓልፍ ማለት እዩ። ፋጥና ግን ብድሕሪኡ ድሕሪ ናጽነት ኣስመራ ረኺበያ ኣብ ቃኘው ሓውያ ኣብ ንቡር ተመሊሳ ማለት እዩ። እንደገና ኣብ ጢዖ ነፋሪት ክትመጽእ እያ ተባሂሉ እንደገና መሊስና ሰዓት 6 ናይ ምሸት ብሽዖላ ትበሃል መርከብ እዛ ጃልባ ዓባይ ነይራ ብኣ ተሰቒልና ሙሉእ ለይቲ እንከይድ ሓዲርና። ኣጋጣሚ ኣነ ሽዑ እቲ ከታተር ነይሩኒ። እቲ ከታተር ሽዑ ምስቲ ሰሓቦ ዝነበርኩ ብገለ ተሳሒቡ ወፂኡ ናይ ሽንቲ ሽግር ኣጋጢሙኒ። ሽንቲ ከዓ ምፍሳስ ኣብዩኒ ኣብቲ እዋን እቲ። ፍሕኛይ ኣብዚ በፂሑ በቃ ዳርጋ ሃለዋተይ ከይፈለጥኩ እንደገና ባፅዕ ኣትየ። ኣባፅዕ ግን ቀዳማይ ረድኤት ምስ ተገበረለይ ሰብ ኮይነ እየ። ክትሪኦ ከለኻ ካብቲ ዝነበረ ውግእሲ እቲ ኣብ ባሕሪ ዝረኸበና ሽግር ይበዝሕ። እቶም ተሰውኡ ናይ ሓይልታት እዮም ነይሮም፣ ምሳይ ኣነ መውጋእቲ ዘጋጥሞም። ፓራላይዝ ኮይነ የዓንዲ ሕቖ ማህረምቲ ስለ ዝኾነ፣ ብድሕሪ ግን ፖርት ሱዳን ከይደ፣ ብሳሕል ጌርና ካብ፣ ሕሰቦ፣ ካብ ትትወጋእኸሉ ጫፍ ዓሰብ በሎ እሞ ንፖርት ሱዳን ዝተጓዓዝክዎ ሲ ባህልኽለኽ እዩ። ምስ መውጋእትኻ፣ ምስ ቃንዛኻ፣ ምስ ኩሉ ነገር። ናይ ብሓቂ እንታይ እየ ዝበለ ኒሕ ነይሩ ናይ ተጋዳላይ፣ እቲ ውድብ እውን ንባዕሉ ብዓቕሙ ደረጃስ ኣብ ደሓን ኩነታት ስለ ዝነበረ፣ እቲ መጓዓዝያስ ኣይተሰኣነን። እቲ ተጻብኦታት እዩ ዝበዝሕ ነይሩ። ናይ ባሕሪ ተጻብኦ፣ ናይ ነፈርቲ ተጻብኦ፣ ኩሉ እዚታት እዩ ነይሩ እምበር፣ ገዚፍ ዋጋ እዩ ተኸፊሉሉ። ወርቃዊ ሓንጎል ዝነበሮ በቲ መራት ባዴላ እንዳተተደፍነ፣ ካልእ ክሰርሕ፣ ካልእ ራእይ ዝነበሮ ብዓብዩ ግን ራእዩ ናጽነት ኮይኑ። ማዕረ ከምዚ መስዋእቲ ከፊልና፣ ማዕረ ከምዚ ጌርና ክሳራ ከይድና ነይርና ተንኸውን ምስንካለይ መጓሃየኒ ነይሩ። ሕጂ ግን ኖርማል ብእግረይ ይኸይድ ነይረ ድየ ኣይከይድን ከማን ረሲዐ እየ። ምክንያቱ ተቐቢለዮ ስለ ዝኾንኩ፣ ዕላማ ከዓ ስለ ዝሃረምና ማለት እዩ። ኣነ ምናልባት ኣይወለድኩን ኢለ ግን ወላ ሓንቲ ይሕበን እምበር ኣይሓዝንን እየ። ምእንታይ ኢሉ ከማን ሓሊፉ። እቲ ንደልዮ ግን ናጽነት ተረኺቡ።